ሰሰን ሰሰን ካብ ህዝቢ ናብ ህዝቢ። ሎሚታ። ግደፍ እንዶ ወዲ ሰብ ከባቢኻ ተዓዘብ፣ ብዓይኒ ንዘብለጭልጭ እንታይ ኢልካ እሞ ሕሰብ፣ ብልብኻ እሞ ርአ ነቲ ዘሎ ተገንዘብ፣ ንሰብ ትሰርዖ ኣለኻ ኣታ ወድሕሪ ገንዘብ። ክንደይ ኣሎ ብዛ ዓለም ብልቡ ዝርኢ፣ ዝፈላልዮ ፍረ ጽሩይ ድዩ ክርዳድ ዝርኢ፣ ንልቡ ገዚእዎ ዝጥምት ንመጻኢ፣ ንሕማቕ ዓገብ ኢሉ ዝርሕቕ ካብታ ጽልኢ። ኣንታ እንታይ ኢና ኮይንና? ጽቡቕ ኣብ ዓይንና ልብና ዘይርኢ፣ ኮንዶ ተደፊና ብብሕቱ መጻኢ። እምበር ዓይኒ ዳ ዓይኒ መጋገይ፣ ልዕሊ ኩሉ ህዋስ ንሳ ዘይረወይ። ድሕሪ ኩሉ ግና ብያ ዓያይ፣ ወዛ ዓለም ዘይንሱ ደላይ። ይብል ኣለኹ ቃል የሱሶ፣ ብውሽጢ ምንባር ህይወትና መልሶ። ንዝነበዐ ዓይኑ ሓብሶ፣ ክፉእ ብክፉእ ኣይንደብሶ። ንምንታይ ኢና ሰብ ግን ዘይንስና ንመስል? ንውሽጥና እባ ንምሰል፣ ንግደፎ እቲ ክውልውል። ግደ ሓቂ ደኣ እሞ ብኣምላኽ እውን ትውንጀል። ምንባርካ ምስ ሰብ እሞ ንፍቕሪ ደኣ ምሰል፣ ምሰል። ወይ ኣነ ደቀይ፣ ዮሳነይ፣ ናኦመይ፣ ህይወት ከመይ ኣሎ? ኣስቴረይከ እንታይ ኮን ትገብር ትህሉ? ኣቲ ጎይታ ጠባይ ጠሊመኪ ኣሎ። ቤትን ሃብትን ካብ ወለድኻ እዩ ዝውረስ። በላሕን መስተውዓሊትን ሰበይቲ ግና ካብ እግዚኣብሔር እያ ትርከብ። ደሓን ኣስቴረይ፣ ጽባሕ ካልእ መዓልቲ ብሓደ ኣለና። ኣብዛ ውሽጢ እዛ ንእሽተይ ዓለም፣ ዓባይ ዓለም ምፍጣርና ሓበንን ኩርዓትን ክስምዓና ይግባእ። ንዕይ ንፒካሶ እሞ ሓንቲ ብርለ ቅድሐሉ። ፒካሶ፣ ሓደ ነገር ክትተሓባበረኒ ኢኻ። ጉቦ ምዃኑ ድዩ? ኣነ ሓድሽ ጋባዝ ኢኻ ደ። ሕራይ፣ እንታይ ኢኻ ደሊኻ? ሓንቲ ሕልዋ ሕርማ ሓቤ ስለ ዘለኹ፣ ተጣፍኤ ስእላ ከምጻልካ እሞ፣ ብኢድካ ስኢልካ ክትበኒ ኢኻ። ዳሕራይ ኣጉዶ ስኢልካ ከም ዘይትኽእል ምስ ፈለጠትካ። ደሓን መጀመርታ ትደዓስ እሞ ብድሕሪኡ ትበጽሖ ይብላን። ጌጋ። ሰብ ንነብሱ ክመስል ክኽእል ኣለዎ። ሓደ ግዜ ሓደ ዓርክና እንታይ ገይሩ መስለካ? ናብ ኣፍቃሪት ደብዳቤ ክጽሕፍ ደልዩስ ንሓደ ዓርኩ ደብዳቤ ናይ ፍቕሪ እባ ጸሓፈለይ ኢልዎ። ሕጂ እታ ጓል ድሕሪ ብዙሕ እሱ ይጽሕፎ ከም ዘየለ ምስ ፈለጠት፣ ነቲ ዝጽሕፍ ዘሎ ወዲ ደልያ፣ ደልያ፣ ደልያ ምስ ረኸበቶ፣ ንዕኡ ተመሪዓቶ እብለካ። ኩሉ ሻዕ ሰብ ንነብሱ ክመስል ክኽእል ኣለዎ። ኣቱም ሰባት፣ ኣበርና እኳ እዩ መልክዕና። ደሓን፣ ሰኣለሉ እንዶ፣ ስእላ ምስ ሓዘ፣ እቲ ሑብ ኣብኣ ናብ ስእላ እንተመቒሉ የፋኽሰሉ ኸውን። ሕራይ፣ ኣነ ተጋግየ ጸኒሐ። ፍቕሪ ለብዘመን ኣቑሑት ቻይና ሓደ እኮ እዩ። እንታይ ዶ መለስ ኣለዎ? ሓደ ገጣማይ እንታይ ኢሉ መስለኩም? ንዘይሓዊ ቁስሊ ክሕክም፣ ንዘይዓቢ ተኽሊ ክከናኸን፣ ዋጋ ንዘየውጽእ ስእሊ ክኾሓሕል፣ ኣነ ንሰብ እምበር ንነብሰይ ነቢረ ኣይፈልጥን። ከም ዝበልካዮ ሓያል ግዜ ፈቲኑ ይምህረካ። ሓያል መምህር ከ? ሓያል መምህር ፈቲኑ ይምህረካ። ሓያል ግዜ ከ? የብልዓካ። የብልዓካ። ኣህለን፣ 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 ዮኒ። ኣሃ፣ ከመይ ተኻሪጅካ ንግደት? ብጣዕሚ ጽቡቕ። እሞ ትመጽእ ዲኹም? ወኬፍ ዘይንመጽእ። ያዞል፣ ሕጂ ምስ ቢንያም ብሓንሳብ ንመጸካ ኣለና። ሕራይ ጽቡቕ። ተታሒዝኩም ጽቡቕ። ኣይትደንጉዩ። ሓድር ሓቢቢ። እንታይ ደኣ ሒዝና ክንከድ ኢና? ከምዚ ኢልና ጥራሕና ዲና ክንከድ? እዋ፣ እንታይ ሒዝካ ክትከይድ ደሊኻ? ሽኮር ዋላ ጸባ? እንታ ሽኮርን ጸባን እንታይ እንዳ ሓራስ ኢና ንኸይድ ዘለና? ንዓና ካብ ዝረክብ ገለ ንግዛእ። ያዞል፣ ንስኻ መጀመርታኻ ስለ ዝኾነ እዩ እምበር፣ ዮናስ ኣብዚኣ ጽብቕቲ መርገጺ እዩ ዘለዎ። ሓደ ግዜ ኣብ ንግደቶም እዩ ሓደ ኣረቂ ሒዙ መጾም። ያ ሓቢቢ፣ ንግደትኩም ከኣኒ ድሕሪ ሰሙን ስለ ዝኾነ፣ እንታይ ኣሳኸመኒ፣ እታ ኣረቂስ ተማልኣያ ይብሎም። ሓቁ እኮ እዩ፣ ክትሓስቦ ከለኻ እዚ ናትና ባህሊ እኮ በቃ ልቓሕ በሰሮ እዩ። ሒዝካ ትመጽእ፣ ሒዝካ ትምለስ። ሳሕ ወላሂ። ያዞል፣ ኣነ ዮናስ ኣብ ዒድና ምሳና ምሳሕ፣ ኣነ ኣብ ንግደት በሎ፣ ኣብ ኣውደ ኣመት ይኸዶ፣ ጥራሕ ይኸዶ፣ ጥራሕ እዩ ዝመጻኒ። ሒባ ኢና። እንታ ረዳ መጀመርያ ኣይኮይኑን እየ ተሰኪፉ፣ ዕዳ ቀለለ። ንዓና። ሃኒ መሓዛይ፣ ክሓተኪ እንዶ። ፍቕሪ እንታይ ማለት እዩ? ብዙሓት ጸሓፍቲ ብዙሕን ዝተፈላለየን ሓንሳብ ሓንሳብ እውን ዝተገራጨው ሓሳባት ህብዎ እዮም። ናታቶም መን ሓቲትኪ? ኣነ ናትኪ ዴፊኒሽን እየ ደልየ። እሞ ቅድሚ ኣነ ነዛ ናትኪ ሕቶ ምምላሰይ ኣነ ዶ ክሓተኪ? ኣነ እንድየ ቅድም ሓቲተኪ። ቅድም ናተይ ሕቶ መልሲ እሞ ሽዑ ትሓቲ። ምስታ ሕቶ ክትመሳሰል ስለ ዝኾነ እኮ እየ። ሃኒ፣ መጀመርያ እሞ ዘይትሓስብዮ። ኣነ ምስ ሓተትኩ ዶ ክትሓቲ? ሕቶኺ እኮ እዩ ንሕቶይ ዘበግሶ። ናተይ ሕቶ ከይተመለሰ ከኣ ናትኪ ክምለስ ኣይክእልን እየ። ውይ፣ ኣብ ርእሲ ሕቶ ሕቶ ክትፈትዊ? ሓራይ እስከ ሕተቲ። ሕቶኺ ምስ ናተይ ዘይራኸብ ተኾይኑ ግን ኣይምልሰልክን እየ። ፍቕሪ ክትብሊ ከለኽስ እንታይ ዓይነት ፍቕሪ ማለትኪ እዩ? ቀጠልያ፣ ብጫ፣ ቀይሕ፣ ሰማያዊ፣ ከምኡ ክብለኪ ደሊኺ? ኖ፣ ኖ፣ ከምኡ ማለት ኣይኮንኩን። ፍቕሪ ኣደ ድዩ? ፍቕሪ ሃገር ድዩ? ፍቕሪ እንስሳ ድዩ? ፍቕሪ ኣንጻር ጾታ ድዩ? ኣየናይ እዩ? ፈራሕ! ኣብታ ኣለኻ ዲኻ? እንታይ ደኣ? ዋ፣ ዲኻ? መርሓባ፣ መርሓባ። ቢኒ፣ ደሓን ዲኻ? ደሓን ዲኻ? ደሓን ዶ? ከመይ ጥዕና? ደንጊኹም ዳ፣ ታክሲ ነው ምሲኹም። ወላሂ በስ፣ ዕላል ገለ ሒዝና ገለ። ደሓን ዲና? ከመይ ሓዳር? ደሓን እዩ። ጽቡቕ፣ ኣብ ሰዓት እያ። ወላሂ። ትማሊ ዛሕማ እዩ፣ ይጸላእኹም። ከመይ? ማሻኣላህ፣ ጽቡቕ። ፈራሕ፣ ኣቶ ከመይ? ደሓን ጽቡቕ፣ ጠፊእኻ። ወላሂ ሓቅኺ። እንታይ ደኣ ትማሊ መጻኹም? ወላሂ ከምቲ ዝለመድክዎ ኣጸምም ኣቢለ ክመጽእ ሓሲበ። ምሳላቲ ኣብቲ እዋን ንግደትኩም ሲ ግዜ ኢኹም ክትዕልሉ ትኽእሉ ኢኹም። ከምዚኣ ግን ሓቀይ? ኣጸምም ኣቢልና ገለ። ኣጸምም ኣቢልና። ናይ ወለደኛ። ናይ ወለደኛ ኢኹም ጌርኩም። ጽቡቕ ንቢኒ ኸዓ ሒዝካልና ማለት እዩ። ወላሂ ሓቂ እዩ። ሕጂ ቆሪስና። ሕጂ ቆሪስና፣ ፋታ ቆሪስና፣ ፋታ ከኣ ንፈልጦ ኢኹም። ቀልጢፉ ይሓቅቐኒ። ምቕናዩ እዩ። ሕጂ ክትበልዑ ነይርኩም። ሕጂ እንድያ ትብላዕ ነይራ፣ ሕጂ እዮም ክትበልዑ ነይርኩም። እንታይ ማለት እዩ? ኣንታ ሓፍቲ እዚኣ ንቑጠባ ጽቡቕ። ኣንቲ ናሆም፣ እዚ ብንያም ወድኹምሲ ረብል ዓለሚን እንታይ ዝበለ ዓቕሊ እዩ ሂብዎ፣ ማሻኣላህ። ኣምላኽ ከይንድርበ ኢሉ ጸድፊ ገይሩ መዳይቦ ፈጢርልና። ኣሮንሲ ንፉዕ እንድዩ ነይሩ። ናይ ኣሮን ገዲፍኪ ተዛረቢ። ንፉዕን ዕዩንን። እወ፣ እወ። እንታይ ኢኹም ከ ገለ ዘይትገብርዎ? ስቕ ኢልኩም ትርእይዎ ዘለኹም። ኣንቲ ራሕሚ ሓፍተይ፣ እንታይ ኢና እሞ ክንገብሮ? ጨርቁ ዝደርበየ ጽሉል እንተዝኸውንሲ፣ ማይ ጨሎት ምወሰድናዮ። ዝተደነሰ ሕሙም እንተዝኸውን እውን ሕክምና መርኣናዮ። ኣንቲ እዚ እኮ እንተሰትዩ እዩ ጸገሙ። ኣየባ ከይሰተየስ ክጥዕም መላኢካ። ከይሰተየ ደኣ መልኣኽ። ሰብ ዶ ምልእቲ መዓልቲ ዝሰትዩ? ጉዳ። ሓደ ሓደ ግዜ እኮ ኣሙናየ ማይ ከይሰተና እካ ንውዕል። ንርስዖ። ንርስዖ ወይ። እዋይ። ንምዃኑ ኸ እቲ ገንዘብኪ መን ይህቦ? ካበይ ከምጽኦ? ወይ ራሕማ ሓፍተይ። ዘስትስ ክሳ? ካብዛ ገዛ ከምዛ ትርእዮ ቅርሺ ዘይብሉ ወጺኡ ጢን ተሰሪሑ መጽእ። ግን ኢህ። ኣንቲ ራሕማ ሓፍተይ። ክዳንካ ዝባንካ ዝኸድንን ከብድኻ ዝመልእን እዩ ዘየሎ እምበር። ኣይወ። ዘበላሹ ደኣ መሊኡ። ወይ። መሊኡ ወይ፣ መሊኡ ወይ። ኣዮ ዝወደይ ተዓይኑ። ኣብሽሪ ኣሞናይ፣ ኣብ ከብዲ ከይትእትውዮ። ወይ ኣነ ዘለኽዎ። ኣብሽሪ። ኣይ ኩላህና ከምኡ እንዲና። እዋይ። ኣይፋልክን ከምኡ ኢሉ። ኣብ ከብዲ ከይትእትውዮ። ጥራሕ እስኺ ከም ወላዲት ደዓ ግበርሉ። ረብል ዓለሚን ኣሮን ቀደም ይምለሶ ደኣ በሊ። ኣሜን፣ ኣሜን። መገዲ የማን ምራሓዮ ዝወደይ። ኣሜን፣ ኢንሻኣላህ፣ ኣሜን። ኣብሽሪ፣ ክምለስ እዩ፣ ኣብሽሪ። ኣሜን። ክምለስ እዩ። መን ኢልዎ? እወ። ኣንቲ ኣሙነ፣ እዚ ብንያም ወድኽንሲ ክንዲ ሰብ ኣኺሉ እዩ። እዋይ። ኣብ ስራሕ ከኣ ንፉዕ እዩ። ንፉዕ። እንታይ ወጻ? ንዕኡ ትኸውን ጓል ኣንስተይቲ ደኣ ኣምጽእ ደይተብሉ። ኢልናዮ። ከምዛ ትብልዮ ዘለኺ ዝወደይ ከነምስለካ ንብሎ። ኣነ ግቡእ ናይ ወለደይ ኣይፈጸምኩን ክጸኒሐ ይብለና። ኣይፋልካን። ንዓ ደኣ ዝምሰል ዝወደይ። ዋላ ኮሚደረ ሽጉርቲ እናሸቀጥኩ ብዛ ጽርግያ ክሕግዘካ። ኣባይኪ፣ ጥራይ ተመርዓወኒ። ኣባይኪ፣ ኢለዮ። ኣባይኪ፣ ደገ ኣይትወጽን፣ ኣባይኪ። ምሓገዝኩ። ደገ ኣይትወጽን፣ ኣብሽሪ፣ ኣይትወጽን። እንሱ ኸ? ኣነ ከለኹሲ ንፋስን ቁርን ክተረኒ ሓቁ። ኣይከውንን። ሓቁ። ጥራይ ነቦይ ጽቡቕ ጌርካ። ኣይወ፣ ፈታዊ ቡን። እወ፣ እወ፣ እወ። ቢንያም ደኣ ፈቃር፣ ሓላል፣ ለዋህ፣ ኩሉ እንዲ ሂብዎ ረብል ዓለሚን። ይመልኣሉ። እወ፣ ክምልኣሉ እዩ፣ ንመን ኢልዎ? ኣሜን። በሊ፣ ናይ ኣስቤዛ ዶ ኣምጺኺ? ከይደ ደኣ እዞም ሰብኣይ ካይወጹሲ። ገንዘብ መግዝኢ ዘይትሀቡኒ ክብሎም ጥር ትብል ዘይቲ እኳ ይብለይ። ኣነ ዘይበኪ ኣለኒ እንዶ። ናትኪ ደኣ ትሕዝ እንዲ ሓዳሽ ወሃቢት ዶ ኾንኪ? ከይደ ደኣ፣ ከይደ፣ ከይደ ደኣ። ዋ፣ እሞ ኸኣ እቲ ናይ ትፈልጥዮ። ኣነ እቲ ንፈልጦ። እወ፣ ከይደ ደኣ፣ ከይደ ደሓን መዓ- በረካ ክስኽቲ እንታይ? ሕራይ፣ መጾ። ሳሪ፣ ደሓን ዶ? ከመይ ጥዕና? ሽኮር፣ ደሓን ዲኺ? ሰላም። ሰላም ድዩ? ከመይ ከ? ኣጋይሽ በጋይሽ ኮይና ዘላ ገዛ። እንታይ ትማሊ መጻ? እውይ፣ ኣቲ ትማሊ በቃ ከም ገለ ይጥዓመኒ በጃ ኢለኪ። ናይ ወለደኛ ደላ። ኣንተ ኣዱ መሓዛይ ሓንቲ ሕቶ ሓታትኒ ነይራ። ክትከብድ ማለት እያ። ምዕልል ኾነ ኩሉ ከውርዳ። ኣንታ ሓፍተይ መቸም ኩሉ ነብሳ ሕቶ እዩ። ስለምንታይ? ንምንታይ? ከመይ? መዓስ? ኣበይ? እዋይ፣ እንታይ ኣድከመኩም? ኣዱ ብነብሳ ነዞም WH question ዝበሃሉ ብጣዕሚ እያ ትፈትዎም። ዋ! ንዓባ ግዳባ። ክፈልጥ ዝደሊ እኮ እዩ ዝሓትት። ደሓር ከኣ ንብዙሕ ነገራት ኢኻ ትሓትት። ንኽፈልጥ ይሓትት። ሚዛን ናይቲ ምስኡ ዘሎ ሰብ ንኽመዝን ይሓትት። ዋላ መልሱ ውሽጡ ከሎ እውን ንኸረጋግጽ ይሓትት እዩ። ሎማዓንቲ ኣዝያ ደስ ተብል መዓልቲ እያ። ገዛና ንፈለማ ግዜ ፍላስፋ ኣትይዋ። እዋ። ዋላ እዚኣ ጀማዓት ኬር ንዓይ ጸርፊ እያ። ቅምጥ ኢላ። ንሱ እምበር ንሳራ ደጊፋኒ። ንዓካ ዓለም ከማይ እያ። ንዓኻ ንኽሓከካ ሕራይ። ኣዱ፣ ኣይተሃወክን ዶ? ተሃዊኽኪ። መጀመርታ እታ ሕቶ ይንሰማዕ። እታ ሕቶ ፍቕሪ እንታይ ማለት እዩ እያ ትብል። ኦይ፣ ነዚ ዶ ኮንካ? ፍቕሪ ደኣ እሞ በቃ ብስጭት፣ ጭንቀት፣ ዕንወት ገለ። መጀመርታ ነየናይ ፍቕሪ እዩ? ፍቕሪ ፍቕሪ እዩ። ፍቕሪ ሃገር ክኸውን ይኽእል፣ ፍቕሪ እንስሳ ክኸውን ይኽእል፣ ፍቕሪ ሰብ ክኸውን ይኽእል፣ ፍቕሪ ፍቕሪ እዩ። ኣይትፈላለዩ። ወላሂ ቢላ ዓርከይ ነዛ ዛዕባ ርኢኻ ኣለኻ፣ ፈረሉንጋ ኣብጺሕካ ኣላ። ብቐጥታ ኣብቲ መልሲ ትኣቱ። እሞ ደሓን ንስኻ ተሃዊኽካ ኣለኻ፣ እቶ ብኣኻ ክንጅምር። ተማም። ፍቕሪ ማለት ኣብ መንጎ ክልተ ዝተፈላለዩ ጾታታት ዝፍጠር ውሽጣዊ ስምዒት እዩ ምበልኩም። ንዓ፣ እዚኣ ናይ ፍቕሪ ዴፊኒሽን ኣይኮነትን፣ ናይ ካልእ። ኣነ ምዳእካ ፈርዓን። ፍቕሪ ማለትሲ ኣክንዲ ሰብ በጃ ምሕላፍ ማለት እዩ፣ ብሕጽር ዝበለ። ንዓይ ከኣ ማለት፣ ፍቕሪ ማለት ከምዚ ጥዑም ስቓይ ማለት እዩ። ኣነ እውን ውሽጣዊ ስቓይ እየ ዝብሎ። እዋ፣ ኣነስ ፍቕሪ ንብጻይካ ልክዕ ከም ነብስኻ ምፍቃር ምበልኩ። ከምቲ ፈጣሪ ዝብል። ስለዚ ፍቕሪሲ ምቕባል ዘይኮነ ምሃብ ኮይኑ ይስምዓኒ። ካብ ሰባት ጥራሕ ምድላይ ዘይኮነሲ ንስኻ ንሰባት ምፍቃር ኮይኑ ይስምዓኒ። ብሕጽር ዝበለስ ምሃብ ማለት እዩ። የስ። ኣሪና ኣለና። ሸራር ከብለካ? ቅድም ክበልዕ በል ጽንሓኒ። ወረገ የብል። ኣይተብል ግደፎ፣ ባባ ካብ ስራሕ ምስ መጸ ግዝኣለይ ክብሎ እዩ። ደሓን፣ ሓንቲ ሕቶ ክሓተካ እንድየ፣ እንድሕር ዘይፈለጥካያ ከብለኪ እየ። እንድሕር ዘይፈለጥክዋ ዶ ዋላስ ተፈልጠ? እንድሕር ዘይፈለጥካያ እየ ዝብለካ ዘለኹ። ዋእ። እወ፣ እንድሕር ፈሊጥካያ ኸኣ ካብዛ ፓኒኖኻ ተብልዓኒ። ምእንቲ ከተብለኒ ዋላ ፈልጠያ ከለኹ ክጋገ። በል ስማዕ፣ ንእሽተይ እንስሳ ኣብ ጉድጓድ ትኣቱ ፍለጠለይ። ንእሽተይ እንስሳ ኣብ ጉድጓድ ትኣቱ ሓርማዝ። ብራቮ፣ ፈሊጥካያ። ኣነ ከማን ከምኣ እየ ሓሲበያ። ሃባ በል ኣብልዓኒ። ኪድ ቀሻሺ፣ ሓርማዝ ዶ ንእሽተይ? እታ መልሲ ኣነ ግን ከምኣ እየ ሓሲበያ። ግን ደሓን ኣብልዓኒ እሞ ኣነ ኣብለኪ። ክንደይ ሻዕ ኢኻ ተብለኒ? ፍርቂ እንተሂብካኒ ስጋዕ ገዛ ንኸይድ። ኩላ እንተሂብካኒ ኸኣ ንሓላልካ ትወስዳ። ዋ፣ ንሓላለይ ክወስዳ? እወ፣ ንሓላልካ ትወስዳ። እንካ። ሲራክ፣ ከይወዳእካ ኣይትውጻእ ዶ ይበልኩኻ? ንዓ እቶ ግዛ። ሕለፍ ቃስትኻ በዲኻ። ስምዒ መን ሽምኪ? ክትሓጽብልና ዲኺ መጺኺ ዋላ ደቅኺ ክንቅልበልኪ? ወይ ዘይረኣኽዎ ደኣ ጸኒሐ። ኣታ ቆልዓ እንታይ ገይረካ እየ? ካብዚኣ ከይትስእ ምሽ ኢለካ? እንታይ ገይረካ ዘረባይ ዘይትሰምዓኒ? ቀደሙ እውን ክብሪ ስራሕ ደይ ምፍላጥ እምበር ቆልዓ ቁልዕት ሒዙ ሰብ ኣይወፍርን እዩ። ሓቂ ዶ ደሓን ተጋጊኤ? ሓየ ጌጋኺ ምንታይ ከሽርፎ እየ? ስራሕኪ ጥራሕ ግበሪ። ማይ፣ ማይ፣ ማይ ኣምፅልና። እወ፣ ኣንቲ። ኣይትደፍራን ኢኻ እዛ ስዋ። እወ፣ ኣይንኽእላን ኢና። ሄሎ ሳልማ ሓዘይ፣ ናበይ? ኣዱየ፣ ክኸይድ እምበር እንታይ እሞ ተሪፋ ኢለ በቃ፣ ኣኽለኒ ክኸይድ። ዋ፣ ድሕሪ ኩሎም እንዲህ መጺኺ? ንሶም ከማን ቅድሜኺ መጺኦም ክንከይድ ዘይበሉ? ጽቡቕ እንዲዮም ዘዕልሉ ዘለዉ። ዶስ ዕላሎም ሰልችኪ? ዕላሎም ደኣ መራ መሀመን፣ መራ ከማን ኬፍ ኣለዎም። ብፍላይ እቲ ቢንያም ድዩ ገለ ዝበሃል ዕላሉ ክምስጠካ። ብጣዕሚ። ብስለቱ፣ ኣዋድቓ ቃላቱ ብጣዕሚ እዩ ዝስሕበካ። ቅድሚ ሕጂ ትፋለጡ ዲኹም? ኣይፈልጦን እየ። ሕጂ ምስ ፈራሕ መጺኡ። ግን ስብቃሕ ኢልኒ፣ ከምዚ ኣብ ገለ ዝፈልጦ ኮይኑ ገለ ተሰሚዕኒ። ኣይ፣ ኣነስ ኣጣምታ ናይታ ከም ገለ ዓይነት መሓዛ ክደስ ስለ ዘይበለኒ እየ ዝኸይድ ዘለኹ። ንዓ ዲኺ ናታ ትኾንኪ ደሓን ሕጂ ክትከይዲ እያ። ምስ ሄኖክ ቆጸራ ኣለዋ። ምስ ሄኖክ? ምስ ሄኖክ ናይ ምንታይ ቆጸራ ኣለዋ? ክረኽቦ እሞ ክዓርቀኩም ኢላትኒ። ኣነ ኸኣ ብዙሕ ምስ ጨቐጨቐትንስ ዓሪቕና ክንፈትን ኢለ። እንታይ? ክትምለስዮ ገለ? ስራሕ ስኢነ። ተዝኾንኩ ምሳኺ ወዲእና ኢና። ንሕናይ ጥራይ ናታ ትኾንካ ሕጂ ክትከይዲ እያ። ምስ በዓል ቢኒ እንዳዕለልና ጥዕምቲ ቡን ክንሰቲ ኢና። ኣታ ኣነ እውን ዘይትተርፍ ቆጸራ ኣላትኒ። ንሕናይ እንዶ። ንሕናይ እሞ ዕላሎም ዘይትከታተል። ኣጎር ኦርጋኒክ ፍላክሲድ ኤጅ ኮንትሮል ካብ ባምያ፣ እንጣጢዕ፣ መሎኽያ፣ ዕረ፣ ብላክ ጀሚክን፣ ካስተል ኦይል፣ ቸፔ ኦይል፣ ቸፔ ፓውደር፣ ዘይቲ ጋባ፣ ዘይቲ ኣቨካዶ፣ ካልኦት ዘይትታትን ተዋጺኡ ዝፈረየ ኮይኑ፣ ከም ቤቢ ሄር ኣብ ቅድሚት ዝተሰባበረ ጸጉሪ ምስ ዝህልወና፣ ንልዕሊ 24 ሰዓታት ሰጥ ኢሉ ብዝደለኻዮ መንገዲ ከይተንቀሳቐሰ ክጸንሕ ይገብር። ልዕሊ ኩሉ ኸኣ ንጸጉሪ ርእስና ኣገዳሲ ዝኾነ ትሕዝቶ ዝውንን ምስ ምዃኑ፣ ተወሳኺ ጥዕና ጸጉርና ኣብ ምሕላው ኮነ ናብ ንቡር ኣብ ምምላስን ልዑል ውጽኢት ይውንን። ኣድራሻና ኣብ ዩናይትድ ኪንግደም ኮይኑ፣ ክትሸጡ ኮነ ገዚእኹም ከተከፋፍሉ ምስ ትደልዩ፣ በዚ ሕጋዊ ዌብሳይት ኣድራሻና ክትረኽቡና ትኽእሉ። ብቐጥታ ንምእዛዝ እውን ካብ ፕለይ ስቶር ኣጎር ኣፕሊኬሽን ኣውሪድካ ምእዛዝ ይከኣል። ሰላም፣ ከመይ ውዒልካ? ሰላማት ዘናፍተይ፣ ደሓን ዶ ውዒልክን? እቲ ኣትን ምባል እንታይ ኣምጽኦ? መግለጺ ክብረት ሓሲበ በይትና። ኦኬ። እንዶይ፣ ኣትን ምባልሲ እንትርፎ መግለጺ ዕድመ፣ መግለጺ ክብረት ክኸውን ርኢና ኣይንፈልጥን። እሞ ሓቂ ኣለኹ። ብዛዕባ ምንታይ እዩ? ብውሕዱስ ሓደ 10 ዓመት ገለ ዝተዓቢኒ። ሰዲድለይ ዶ ሎማዓንቲ? ደቂ ኣንስትዮ ደኣ ሰደልክንዋ። ኣወዳት ግን ዝተዳብዮምና ዘለዉ። እንታይ እዮም ዝሰዱልናን ዘይሰዱልናን? ሰዲድለይ ዶ ይበልክን? መን ድዩ ሰዲድልኪ? ኦኬ። ኣታ ሓወይ፣ ጥዑይ ዲኻ ንስኻ? ሽውያ ደኣ ኣለዋኒ ግን ኣይከምናትን። ብዝኾነ ናብ ዘምጸና ክንኣቱ። ዘይቲ ኣለካ ድዩ? ብናይ ጀሪካን ቁራዕራዕ ወይሲ ብጃሎን ፊስቶ? ቦጥ። ብቦጥ ትሸጡ ኢኹም ምሽ? ሶሪ። ቦጥ ናይ ዞባና ረቡዕ እናትዕሉ ሓሊፋትካ። ኣረ ይበል። ሓንቲ ሊትሮ ደሊ። ሓንቲ ሊትሮ ሃበኒ። ያ። Thank you. ኣብቲ ክትክፈል እያ። በሉ፣ እሞ ገለ ዶ ክመንጥበልኩም መርሲ ወላ እንታይ? ኣይ፣ በቃ። እ? ሓንቲ። ሲንግል። በሉ፣ ኣነ ክገድፈኩም። ዕላልኩም ክሓቀበራ ጥዕምቲ ነይራ። እንተኾነ ግን ኣጋጣሚ ቆጸራ ሒዘ ጸኒሐ። ግዜ ቆልዓ እዩ ዘመን ይታለለች። ሓቂ እያ። ክትሕግዘኒ ኢላ ትማሊ ምሕደራ ምስ መጸት እያ። ቆጸራ ንኽኣትው ጸኒሓ። ሃኒ ሽኮር በቃ እሞ። ሃኒ፣ ከመይ ኢኺ? ናይ ደሓን? ደሓን እየ። ኣነ እውን መሲዩ ስለ ዝኾነ ገዛ ክኸይድ ኢለ እየ ሓሳብ። ኣነስ ንኽተም። ደሓን እሞ ክሳብ እናተንስእ ሓሳብ ከለኹ እንታይ ሽግር ኣለዎ? ሳሪ። ቻው ሓወይ። እዛ እሸላሐይ ጸናሐይ ትብል ምስላስ ዋላ ዋላ ሓቂ የብላን። ካን ሕጅስ ትዛረብዎ ዶ ጠፊእኩም? እንታይ ኣምጽኦ ደኣ በሃል ዝኽእል? ኣንቲ ምስ ህይወተይ እንዲኺ ተኣሳስሮ ጸኒሐ እሞ ዋላ ዋላ ሓቅነታ ምውሓጥ ኣብያትኒ። ምስ ነብስኹም ደኣ እንታይ ምትሕሓዝ ኣለዎ? ርኢኺ ኣነ ብወለደይ ዝኣክል ተመሪቐ። ስጋብ እዛ ሞቶም ኣብ ዘንብሮም ይጠፍኣኒ ነይሩ። እሞ እንታይ ማለትኩም እዩ እኮ እየ ድብል ዘለኹ። እንተዘየኽብሮም፣ እንተዘይግደሰሎም፣ ኣለይ መለይ ተዘይብሎም፣ እዛ ምስላ ልክዕ ኣላ ምበልኩ። ከምታ ንወለደይ ዝፈድዮም ዝነበርኩ ብደቀይ ይፍደ ኣለኹ ምበልኩ። እሞ ከም ግብርኹም ኣይትፈደኹም ኢኹም። ከም በዓል ኣሮን ድየ ኣነ? ከም በዓል ሰላም ጓለይ ድየ ንወለደይ? ወሪድኒ፣ ከምኡ ዶ ኣይበልኩ? እንታይ ደኣ ትብሊ ኣለኺ? ዋ፣ ንስኹም ንወለድኹም ልክዕ ከም ቢንያም ወዲ ኢኹም ኔርኩም እየ ዝብል ዘለኹ። ኣቲ። ክንዲ መስጊንኩምን መሪቕኩምን ስቕ ትብሉሲ ኢደ ሰባራ ትገብርዎ ነዚ ወደይ? ሓደ ቢንያም ጥራይ ድዮም ወሊዱ? ቢንያም ወደይ ሓደ ኣይኮነን። ቢንያም ወደይ ክንዲ ሽሕ እዩ። መሪቕኩምን ኣመስጊንኩምን እንቋዕ ምቕሊ ካልኣካኒ ኢልኩም ስቕ በሉ። እሱስ ሓቅኺ። ኦ ፈጣሪ፣ ነዚ ብሩኽ ወደይ ካብ ኩሉ ሕማቕ ሰውር። ኣሜን። በሊ ሰላም ጓለይ። ሕራይ ባባይ። ኣንቲ ሰላም፣ ምስ ተሸጊርናዮ ዘለና ገዛ ኸራይሲ፣ ካብዛ ናትኪ ቁሩብ ጽብብ ዝበለት ካብዚኣ ኣፍኪ ገዛ ናይ ናህና ገዛ ዶ ኾን ኣይንረክብን? ዋ፣ ባባየ፣ ሮያ እንዳ ኣፈይ። ንእሽተይ እያ እኮ። ካብዚኣ ትንእሽ? ሰላም ጓለይ። ሰይዳ ጓለይ፣ ዘኽብረኪ ውለዲ። ኣሜን ባባየ። ስምዒ እስከ ሰላም ጓለይ። ኣቤት ባባየ። ካብ ኣሕዋትኪ ፈልየ ንበይንኺ ኣብዚ ምሳሕ ዝጋብዘኪ ዘለኹስ ንምንታይ ምዃኑ ተረዲኡኪ ዶ? ዝያዳ ንዓይ ስለ ትፈትወኒ። ምፍታው ደኣ ጓለይ እንዲኺ ክፈትወኪ እውን። ሓንቲ ኢኺ ከኣ እባ ወስኸላ። እወ ሓቅኺ። ኣብ መንጎ ክልተ ወዳት ሓንቲ ጓለይ ንስኺ ኢኺ። ሕራይ ንምንታይ ኢኻ በል ንበይነይ ጋቢዝካኒ ዘለኻ? ብሕት ኢልና ክነዕልል ስለ ዝደለኹ እየ። ሕራይ ባባየ፣ ነዕልል በል። ሰላም ጓለይ፣ ኣዚኺ ለባም ኢኺ። ኣካይዳኺ ኩሉ ፈትዎ ነይረ። ሕጂ ግን ኣይግድን። እህ ባባየ፣ እንታይ ገይረ ደይ? እዘን ለንቅነ ተመሓዚኽየን ዘለኺ ይፈትኽወን። ምስ ሰሚራ ጓል ስዒድ ዓርከይ ከለኺ ጽቡቕ ነይርኪ። ሕጂ ግን ዋላ ምስ ሰሚራ እውን ጽቡቕ የለኽን። እወ ባባየ፣ ጽቡቕ ኣለኻ። ምስ ሰሚራ ዝኾነ ባእሲ የብልናን። ግን ድሌታትና በበይኑ ስለ ዝኾነ ክንረዳዳእ ኣይከኣልናን። እንታይ እዩ ዝፈላልየክን? ንሳ ካብዛ ዓዲ ክትወጽእ መደብ ዝበሃል የብላን። ንስኺ ኸ? ኣነ ደኣ ክወጽእ እየ ዝደሊ። እይ፣ እንታይ ኮንኪ? ንዓና ንስድራኺ ጸሊእኽና? ካባና ክትፍለዪ ደሊኺ? ባባ፣ ንዓኹም ተዝጸላእኩም እሞ ክወጽእ ኢለ ከማን ኣይምሓሰብኩዎን። ምእንታኹም ክብል ኢለ እየ ስደት ተመንየ። ምእንታና ክትብሊ? እወ፣ ሰሪሐ፣ ጽዒረ፣ ካብ ዘለኹሞ ናይ ድኽነት ማሕለኻ ከናግፈኩም እዩ ሕልመይ። ሰላም ጓለይ፣ ድሌታትኪ ኩሉ ይርድኣኒ። ንሕና ግን ሃብትና ገንዘብ ምእካብ ዘይኮነ፣ ተሓቋቒፍካ፣ ዘለካ ተማቒልካ ምንባር እዩ ሃብትና። ደሓር ከኣ እንታይ ዶ ስኢንና ኢና? እንታይ ከ ረኺብና ኣታ ባባ? ኤህ፣ ሰላም ጓለይ፣ ተመስገን ምባል ጽቡቕ እዩ። ንበልዕ፣ ንሰቲ፣ ንኽደን፣ ንረግጽ ኣለና። ካብዚ ንላዕሊ እንታይ ኣሎ? ባባይ፣ ኣነ ሕልመይ ዶ ክነግረካ? ሕራይ፣ እንታይ እዩ ሕልምኺ? ቀዳመይቲ ካብ ኣቦይ በርሀ ምግልጋል። በርሀ እዚ ዋና ገዛና? እወ፣ ወርሒ መጸት ንስኻን ማማን ትሽቑረርዎ ይሪኦ ኣለኹ። በዚ ኢለ በቲ ኢለ ገዛ ክገዝኣልኩም እዩ ሕልመይ። ኣይ ሰላም ጓል፣ ደላይ ጽቡቕ። ኩሎም ተረፈ። እታ ደሃይ ክድስኣንኩ ገደደ። በሊ እስከ ኣምላኽ ባዕሉ ጽላል እምብረልኪ። ኣነ ሕጂ ንስኻ ከምዚ ጌርካያ፣ ንሳ ከምዚ ጌራትካ ኢለ ክዛረብ ኣይደልን። ኣነ ግን እቲ ምኽንያት ክፈልጦም ደለኹ። ዝመጽእ ሰሙን ኣብ ልቢ እዩ ዝርኢ። ግደፎ እንደ ስዒድ፣ ኣይዝረቦን እዩ፣ እዚ ፍጹም ፍጹም ኣይዝረቦን እዩ። ምዃን ከኣ ሓቁ እዮም ከኽብርዎ። በቲ ኣቦኣን ኣዲኣን ዝሃብዋ እንዶ ኣድያም ኢልካ ጸውዓያ፣ እንታይ ከተቀባጥረላ ኢኻ ወደይ? ሳራ። እወ፣ ኣበይ ኣለኻ ዘይበሉኻ ኣብዚ ኣለኹ ኣይትበል ሄኖክ። ንምዃኑ ኸ ክንደይ ኢኹም ከሂብኩምላ? ኣቲ በይ እሞ ኢልክዮ፣ ኣበይ ኢልክዮ? ካብ ገዛ ዘይትመጺ መርዓት ውሻጠ ትመስሊ እስኺ። ይብል ኣለኹ ቃል የፍስሶ ብውሽጢ ምንባር ወትራ መልሶ ንዝነበዐ ዓይኑ ሓብሶ ክፉእ ብክፉእ ኣይንደብሶ። ንምንታይ ኢና ሰብ ግን ዘይንስና ንመስል ንውሽጥና እባ ነምስል ንግደፎ ትኽውልውል ግደ ሓቂ ደኣ እሞ ብኣምላኽ እውን ትውንጀል ምንባርካ ምስ ሰብ እሞ ንፍቕሪ ደኣ ምሰል ምሰል። ግደፍ እንዶ ወዲ ሰብ ከባቢኻ ተዓዘብ ብዓይኒ ንዘብለጭልጭ እንታይ ኢልካ እሞ ሕሰብ ብልብኻ እሞ ርአ ነቲ ዘሎ ተገንዘብ ንሰብ ትሰርዖ ኣለኻ ኣታ ወድሕሪ ገንዘብ።